ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እቲ ኣብታ ብቕድሚ ምሕረት ዝሓለፈት ኣውቶቡስ ተሰቒሉ ዝነበረ ጋይም ወልዱ፣ ኣጋጣሚ ንምሕረት ምስ ረኣያ ኸኣ፣ ኣመና ሰንቢዱ ካብታ ኣውቶቡስ ነጢሩ ክወጽእ ደለየ። ጋይም ካብ ኮፍ መበሊኡ ተንሲኡ፣ ክሳዱ ብመስኮት ናይታ ኣውቶቡስ ኣቐልቂሉ ናብ ምሕረት ምስ ኣማዕደወ ኸኣ፣ ምሕረት ጽርግያ ተሳጊራ ናብቲ ዓቢ ህንጻ እንዳ ሙኒችቤ ገጻ ክትከይድ ምስ ረኣያ፣ ብጉያ ናብቲ ማዕጾ ኸይዱ ኣውቶቡስ ክሳዕ ደው ትብለሉ ተረበጸ። እታ ካብ ዓዲ ዃላ ዝመጸት ኣውቶቡስ ተሳፈርታ ንምውራድ ኣብ ቅድሚ ቀበሌ 09 ደው ምስ በለት ከኣ፣ ጋይም ወልዱ ቅድሚ ሰቡ ብምውራድ ናብ እንዳ ሙኒችቤ ገጹ ጎየየ። ኣብቲ ናብ ሸል ዑቕባ ሃይለ ገጹ ዘውርድ ገፊሕ ጎደና በጺሑ ንታሕቲ ምስ ኣማዕደወ ኸኣ፣ ምሕረት ኣረጋይ ንሓንቲ ሰማያውን ጻዕዳን ዝሕብራ ታክሲ ደው ኢላ ኣሕሊፋ፣ ናብ ኪዳነ ምህረት ገጻ ጽርግያ ክትሰግር ብማዕዶ ምስ ረኣያ፣ "ምሕረት! ኣቲ ምሕረት! ምሕረት!" ኢሉ እናጸውዐ ደድሕሪኣ ጎየየ። ምሕረት ኣረጋይ ኣብ ሓሳባት ጥሒላ ትጓዓዝ ስለ ዝነበረት ግን ብቐሊሉ ክትሰምዖ ኣይከኣለትን። ንኣስካላ ቤተ ክርስቲያን ኪዳነ ምህረት ክትድይብ ሓደ ክልተ ኣስካላ ምስ ደየበት ከኣ ኣብ ጥቓኣ ኮይኑ፣ "ምሕረት! ኣቲ ምሕረት!" ምስ በላ ዓው ኢሉ፣ "እየይ!" በለት ምሕረት ብስንባደ። መን ከም ዝጸውዓ ከይፈለጠት ንድሕሪት ተገምጢላ፣ ነቲ ብጉያ ኣርኪቡ ህሩግ ዝበላ ጋይም ወልዱ ምስ ረኣየቶ ኸኣ ብስንባደ ልባ ኣጥፊኣ ወደቐት ከም ኣመላ። ልቢ ወለድ ዛንታ ወዲ ረዛን መበል 130 ክፋል። እቲ ምሕረት ብሃንደበት ኣብ ኣስካላ ጥብ ኢላ ወዲቓ፣ ርእሳ ተፈጊኣ ከይትመውት ብኽልተ ኢዱ ተቐቢሉ ብምሕቋፍ፣ ካብ ሞት ዘድሓና ጋይም ወልዱ ቀስ ገይሩ ኣብቲ ኣስካላ ምስ ኣጋደማ፣ "ምሕረት! ኣቲ ምሕረት!" እናበለ ነቕነቓ። ምስማዕ ምስ ኣበየቶ ኸኣ ተሰኪሙ ናብቲ ኣብ መንጽሩ ዝነበረ ክሊኒክ እንዳ ሙኒችፔ ወሰዳ። እዚ ፍጻመ እዚ ንኻልኣይ ግዜ የጋጥም ስለ ዝነበረ ኸኣ፣ ምሕረት ገና ልባዊ ፍቕሩ ከም ዘይወጸላን ብእኡ ትሳቐ ከም ዝነበረትን ገመተ። "እዋይ! እዋይ! እንታይ ይበሃል ወደይ እዙይ? ርእይ ምስ ኣበለትንስ ከምዚ ኣብሊስ ዝረኣየ ሰብ ጥብ ኢላ ወዲቓ? ገና ብልባ ትፈትወኒ ኣላ ማለት እኮ እዩ። እሞ እቱ ፈለማ መዓልቲ ክንራኸብ ከለና ካብ ሰብኣየይ ተፋቲሐ ዶ ናባኻ ክመጽእ ዝበለትንስ ናይ ብልባ እያ ማለት እዩ" ብምባል ደኒኑ እናሓሰበ ከሎ፣ "መዓልክን ኣደይ?" ምስ በለት፣ እታ ብጎድኑ ተጋዲማ ዝነበረት ምሕረት ብሃንደበት ብስንባደ ትኩር ኢሉ ጠመታ። ኣብሊስ ሰይጣን ማለት እዩ። "ሕራይ ደሓን፣ ማቴዎስ ደኣ የለን ድዩ?" ደገመት ምሕረት ብሃተፍተፍ። "ዋዕ! ኣንታ እንታይ እያ ትብል ዘላ? መን እዩ እዚ ብሃተፍተፍ ትጽውዖ ዘላ ሰብ? እምቧዕ!" ሓተተ ጋይም ወልዱ ንነብሱ። "ኢታ ኩራራ፣ ከመይ ሓዲርካ? ኬፍ ድራጎን፣ መርሓባ ወዲ ዓፋ" ብምባል ነቶም ኣብ ኣፍ ደገ ባር ኣሩሲ ጸሓይ እናተጸልዉ ምስ ኩራራ ከዕልሉ ዝጸንሕዎ ክልተ ደቂ ኣባሻውል ሰላም በሎም ወዲ ረዛን። ብፍላይ ነቲ ድራጎን ዝበሎ በላይ ይትባረኽ ዝበሃል ኣብ ወወክማ ጉስጢ ማለት ቦክስ ምስ ወዲ ያሲን መማህርቱ ስለ ዝኾነ ጽቡቕ ገይሩ እዩ ዝፈልጦ። "መርሓባ ወዲ ረዛን ዓርከይ፣ ከመይ ሓዲርካ?" ምስ በሎ ኩራራ ኸኣ በላይን ኣለምን ወዲ ዓፋን እውን "ኬፍ ወዲ ረዛን፣ ኬፍ ወዲ ረዛን" ብምባል ክልቲኦም ሰላም በልዎ። "እምባ፣ እንታይ ደኣ ናይ ሰንበትኩም ጸሓይ ጽልዎ ኣለኹም?" ሓተተ ወዲ ረዛን ፍሽኽ ኢሉ። "እንታይ ደኣ ክንገብር? ቫይታሚን ዲ ብናጻ ንወስድ ኣለና ወ" በሎ ቦክሰር በላይ ይትባረኽ ማለት ድራጎን። "ኣንድያሞ እሞ ኣብዚ ቤት ሻሂ ህይወት ሻሂ ንስተ" ምስ በሎም ከኣ፣ "ኣይ፣ ደሓን ኪዱ ንስኻትኩም ስተዩ ወዲ ረዛን ሓወይ፣ ንሕናስ ኣቐድም ኣቢልና ሰቲና ኢና" ብምባል ኣለምን በላይን ምስ ኣበይዎም፣ ኩራራን ወዲ ረዛንን 50 ቅርሺ ገዲፎምሎም ናብ ሹቕ ገጾም ከዱ። "እንታይ ኢኻ ትቖርስ ወዲ ረዛን ዓርከይ? ኣደልድል ኣቢልካ እስከ በል ቁረስ። ሎሚ ኸቢድ ፈተና እዩ ዘለካ" በሎ ኩራራ ናብ ቤት ሻሂ ህይወት ምስ ኣተዉ። "ችድ፣ ክዘራረብ እምበር ክበኣስ ዘይኸይድ ደኣ ኣደልድል ኣቢልካ ብላዕ ትብለኒ። ሓጻር ስልሲ ጥራይ ኣዘለይ" በሎ ወዲ ረዛን እናሰሓቐ። "ኤ፣ ሓያል ዝርርብ እውን እኮ ልዕሊ ቃልሲ ኸቢድ እዩ ወዲ ረዛን ዓርከይ። ተማም ጌርካ ደኣ ኣክል። ንዒ ነብሲ፣ ሓንቲ ሓጻር ስልስን ሓንቲ ፋታ ምስ ሓሙሽተ ባንን ኣምጽእልና" በለ ኩራራ ዓው ኢሉ። "ህዋ፣ ኣታ ኩራራ፣ ሓሙሽተ ባኒ ደኣ እንታይ ክትገብሮ ኢኻ?" በሎ ወዲ ረዛን ተገሪሙ። "ባእ፣ ይእክሎ" መለሰ ኩራራ ቅልጥፍ ኢሉ። "ህዋ፣ ፋታ ምስ ሓሙሽተ ባኒ በይንኻ ክትበልዖ?" "ህዋ፣ ኖርማል፣ እንታይ ኣሎ? ቅሰን ከጻፍፎ ወዲ ረዛን ዓርከይ" በለ ኩራራ። "ህዋ፣ ኣታ ወዲ፣ ብባኒ ከይትንፋሕ ኢኻ?" "ህዋ፣ ባእ፣ ክላእ፣ ኣይንፋሕን እታ ወዲ ረዛን ዓርከይ። ደሓር ከኣ እቲ ናይ ቀደም ባኒ እንዳ ኣልፋ ተዝኸውን እምበር፣ እዚአን ደኣ ዘይክልተ ክንዲ ሓንቲ እየን" በሎ ኩራራ ሓንቲ ካብተን ኣሳሳይ ዘቐበለቶ ንእስ ዝበለት ባኒ ኣልዒሉ እናቖረሰ። "ሰዓት ክንደይ ኢኻ እሞ ናብ እንዳ ረዘነት ክትከይድ ወዲ ረዛን ዓርከይ?" ሓተተ ኩራራ ድሕሪ ቁርሲ ሻሂ እናሰተዩ። "ኣብቲ ገዛ ናይ ገለ ዝክሪ ስለ ዘለዎም፣ ቅድሚ ሰብ ምምጽኡ ኣቐዲመ ኣለ ኡንድሽ ኣቢለ ክኸይድ ኣለኒ። እንታይ ከም ዝብሉኒ ሰሚዐ ኸኣ ቀልጢፈ ክምለስ እየ። ኣብ እንዳ በጠበጥ ወይ ኣብ እንዳ ቡንታ ጽንሓኒ ኩራራ ዓርከይ" በሎ ወዲ ረዛን። "ኦኬ፣ ጸገም የለን። ግን ሰዓት ክሳዕ ዝኣክል ደኣ ኣበይ ንጽናሕ?" "ኣንድያሞ እሞ ኣብቲ እንዳ ስላሴ ጸወታ ኩዕሶ ተሎ ኩዕሶ ንርኢ እሞ፣ ድሓር ኣለ ድሽ ምስ ኮነ ንገዛ ከይደ ክዳውንተይ ክቐይር እየ" በለ ወዲ ረዛን ሰዓቱ እናረኣየ። "ኣታ ናይ ክዳውንቲ ዶ ኣምጺእካ? ኣታ እዛ ቆልዓ ደኣ ምስክነይቲ መዓልታዊ ክንድውለላ ክትጽበ ትንፋሳ እያ ወጺኣ ነይራ። ርኢኻያ ዶ ምስ ረኣየትና ዝገበረት?" በሎ ኩራራ። "ማራስከ፣ እምቧእ፣ ኣታ ኩራራ፣ ዘይፍጸም ተስፋ ንሃብና እኮ ልቢ ደቂ ኣንስትዮ ንጎድእ ኣለና ይኣኸ። ያ እዚ ጽቡቕ ኣይኮነን በጃኻ" በሎ ወዲ ረዛን ዕትብ ኢሉ። "ኣታ ወዲ ረዛን ዓርከይ፣ እዚ ደኣ እሞ ቢዝነስ እንድዩ። ግድን ኢኻ ኸኣ ክትተዓጻጸፍ ዘለካ እምበር ቅጣባ እኮ እዩ" በሎ ኩራራ ቅልጥፍ ኢሉ። "ኣታ ኩራራ፣ ቁሩብ ሕስብ ኣብል ይኣኸ። ዋና ኣሕዋትና ኣታሊልና ዝርከብ ቅጣባ ይትረፈና ያኽ። ባእ።" "ኣታ ኸመይ ገይሩ ተርፍ ይኣኸ? ህይወት ከምኡ እያ እታ ወዲ ረዛን ዓርከይ። ብዛዕባኡ ብዙሕ ኣይትሕሰብ። ነዛ ቆልዓ ጥራይ ሕጂ ኣብ ዝሓጸረ ግዜ ቆጺርካ ሻሂ ኣስትያ። በዚ ዝሪኣ ዘለኹ ብዙሕ ኣይትሓተካን እያ። ወይ ከኣ ከም ፌሩዝ ኣይትዕምጸካን እያ። ሽወያ ድርዝ ድርዝ ኣቢልካ እንተ ጠቢስካያ፣ እዛ ናይ ትማሊ ባድላ ጥራይ ዘይኮነስ፣ ኣብቲ ድኳኖም ዘሎ ክዳውንቲ ብምሉእ ከተእድየካ እያ ወዲ ረዛን ዓርከይ። ሓራሙ እንተ ደኣ ሓቤናኻ እኮ ወለደን ሸይጠን እየን ዝህባኻ። መናናት እየን። በሎ ኩራራ እናሰሓቐ። ኩራራ፣ ባእ፣ ህይወት ከምኡ እያ ኣይትበለኒ። ህይወት ከምኡ ኣይኮነትን። ህይወት ከም ዝገበርካያ። ባእ፣ በሎ ወዲ ረዛን ቁሩብ ንድር ኢሉ። ጽቡቕ ኣለኻ ወዲ ረዛን ዓርከይ። ብርግጽ ህይወት ከም ዝገበርካያ ትኸውን። ግን ዝገበርካ ጌርካ ከም ትጥዕመካ ክትገብራ ክትክእል ኣለካ። በሎ ኩራራ እውን ዕትብ ኢሉ። እምቧእ፣ ከመይ ማለትካ ከም ትጥዕመካ ማለትካ? ንዓኻ ንኽጥዕመካስ ንሰባት ክትጎድእ ኣለካ ማለት ድዩ? እምቧእ፣ ሓተተ ወዲ ረዛን ተገሪሙ። ኖ፣ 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 ኖ። እዚ ሰብ ምጉዳእ ኣይኮነን ኣታ ወዲ ረዛን ዓርከይ። ብሓይሊ መንጢልካ ዶ ተምጽኦ ኣለኻ ኢኻ? ብፍታወን እኮ እየን ባዕላተን ዝህባኻ ዘለዋ። ምስ በሎ ኩራራ ብኢዱ ሒዙ፣ ባእ፣ በቃ በል ግደፈና፣ ሕጂ ዘይኮነ ኣይትዛረብ። ባእ፣ ባእ፣ ኣታ ታይ ደኣሉ እዚ? እቡ! በሎ ወዲ ረዛን ሽዑ ስምብድ ኢሉ ናብታ ኣብ ዕዳጋ ሓሙስ ዝርከብ ቀጽሪ ቤተ ክርስቲያን እንዳ ስላሴ ምስ ኣተዉ። እዋይ! ኣታ እዚ ደኣ መዓስ ካብ ሜዳ ኩዕሶ ናብ ዕዳጋ ቀይሮሞ? እው! ሓተተ ኩራራ እውን ነቲ ኣብ ቀጽሪ ቤተ ክርስቲያን፣ ማለት ኣብ ግዜ ደርግ መጻወቲ ጋንታታት ኩዕሶ እግሪ 107 ቀበሌታት ኣስመራ ዝነበረ ሜዳ እንዳ ስላሴ ዝተኾመረ ብኽሻታት ዝመልአ ሽጉርትን ኣሕምልትን ትኩር ኢሉ እናጠመተ። እምባእ፣ እንድዒ ኣኸ፣ እዛ ሜዳ እኮ ንደቂ ዕዳጋ ሓሙስ፣ ንደቂ ኣባሻውልን ደቂ መዶሾን ከባቢኣን ብቐረባ ተገልግል ነይራ። ኣበይ ከይዶም ደኣ ሕጂ ኩዕሶ ክጻወቱ እዮም? እው! ሓተተ ወዲ ረዛን። እምባእ፣ እንድዒ ወደይ፣ ኣታ ተኾይኖም ኣታ እዞም ሰባት፣ ኣብ ክንዲ ዝውስኹሉስ ነታ ዝነበረት ሓንቲ ኸዓ ዓጽዮማ። ኣታ ስፖርት ኣይፈልጡን ድዮም እዞም ተኳዕ? ኣታ ከመይ እዮም ኣታ? እው! በለ ኩራራ ዓው ኢሉ። እምቧእ፣ እፈልጡ እምበር ይኣኸ፣ ኣብ ሜዳ ዝተፈላለየ ስፖርታዊ ንጥፈታት ዘካይዳ ጋንታታት ስፖርት ነይረንኦም እንድየ። እሞ እንታይ ደኣ ሓንቲ ብሓንቲ እያ ነዛ ሜዳ ዝዓጽዋ ያኽ? ህዋ፣ ካልእ ካብኡ ዝበልጽ ዘመናዊ ሜዳ ኩዕሶ ክሰርሑ ደልዮም ይኾኑ እምበር። በለ ወዲ ረዛን ካብቲ ካንሸሎ እቲ ቤተ ክርስቲያን እናወጸ። እሞ ኣታ ኣደይ እሞ እንታይ እያ ትብል? እወ፣ ሓድሽ ዕትሮኻ ማይ ከም ዘዕቁር ከየረጋገጽካ ኣረጊት ዕትሮኻ ኣይትስበር ድያ ትብል ሓቀይ? ብምባል ንነብሱ ሓተተ ኩራራ። እንታይ ማለትካ እሞ ሕጂ? ማለተይ ደኣ ንምንታይ ሓድሽ ሰሪሖም ኣገልግሎቱ ከይጀመረ ነዚ ዝጸንሐ ሜዳ ዓጽዎ? እቲ ሓድሽ ሜዳ ኩዕሶ ተሰሪሑ ንኣገልግሎት ክሳዕ ዝበቅዕኸ ሰብ ኣበይ ክጻወት ክጸንሕ ደልዮሞ ያኸ? ባዕ! ብምባል ኣንጸርጸረ ኩራራ። እዚኣስ ኩራራ ዓርከይ ንዓኣቶም ኢኻ ትሓቶም። ምስግጋር ማለት ንዝነበረ ዓጺኻ ትም ኢልካ ንሓድሽ ምጽባይ ከይትኸውን ትርጉማ ብኣኣቶም። ባእ፣ ክላእ፣ እንታይ ክሓተሎም ያኸ? ዘይከውን ይገብሩ? ባዕ! ብምባል ኢዱ ጸጋብ በለ ኩራራ። ኣንድያሞ እስከ በል ኩራራ ዓርከይ ናብቲ ጋርደን ሆቴል ሽወያ ቢላርዶ ክንጻወት። ኣብኡ ከለኹ ኸኣ ንወዲ ታደሰ ዓርከይ ሰላም ክብሎ። ምስ በለ ወዲ ረዛን ተመራሪሖም ናብ ጋርደን ሆቴል ገጾም መገዶም ኣቕንዑ። ኣብ ከባቢ ዕዳጋ ምስ በጽሑ ኸኣ፣ ኣታ ኩሉ እባ እዩ ተቐያይሩ። እዚ መውዓሊ እንስሳታት ዝነበረ ዕዳጋ ሓሙስ ከኣ እነሆልካ መውዓሊ ሰብ እንዳ ኣውቶቡስ ገይሮሞ። ብኣታ ታይ መዓት እዩ ወደይ? ሰብ ሓጋይ ብደሮና ክረምቲ ብጭቃ ኣብዚ እንዳ እንስሳታት ደው ኢሉ ኣውቶቡስ ክጽበ ድዩ? ባዕ፣ ኣታ ከመይ እዮም ኣታ እዚኦም? እው! ብምባል ናብቲ ገፊሕ መረባ ማለት ደንበ ዕዳጋ ሓሙስ ኣመልከተ ኩራራ። ኣየ ኩራራ ዓርከይ፣ እንታይ ዲኻ ደኣ ዘኪርካኒ መሲልካ? ብምባል ሰሓቖ ወዲ ረዛን። እንታይ ኣዘኪረካ? ትዝክር ዶ ሓደ ግዜ ቅድሚ ናጽነት ኣብ ጨርሒ ዲስኮ እናኣተና ብዛዕባ ኣስመራ ኣዕሊልና ዝተባሃሃልናዮ? ሓተቶ ወዲ ረዛን። ኣይዝክርን። እንታይ ተባሂልና ኔርና ዲና? ሓተተ ኩራራ ንድሕሪት ተመሊሱ ክዝክር እናፈተነ። እዋ፣ ረሲዕኻዮ እምባ። ምሽ ኣብ ጨርሒ ደው ኢልካ ንኸተማ ኣስመራ ምስ ኣማዕደኻያ፣ ደሓን ኣስመራ ዓደይ፣ ደቅኺ ክኣትዉ ቀሪቦም እዮም፣ ጥራይ ብሰላም እተዉ እምበር፣ ኣብ ጨርሒ ካብ ዓለም ዝነውሐ ፓላሶ ሃኒጾም፣ ንኣስመራ ጥራይ ዘይኮነስ፣ ንምልእቲ ኤርትራ ኣማዕዲና ከም ንሪኣ ክገብሩ እዮም። ኣስመራ ኸኣ ብኦም ምሕጻብ ጥራይ ዘይኮነስ፣ ከም መርዓት ተቖኒና እውን ጻዕዳ ጥልፊ ክትክደን እያ ክትብለኒ ከለኻ ረሲዕካዮ ድያ? በሎ። ህዋ፣ ኣይረሳዕኽዎን ያኸ። እሞ ክፍጸም እኮ እዩ። ገና እንድዩ ዘሎ። ኣይትታወኽ ባታ ወዲ ረዛን ዓርከይ። በለ ኩራራ ፍሽኽ ኢሉ። እዋእ፣ እንታይ ዘህውኽ ኣለኒ? የግዳስ፣ እቲ ኣነ ሽዑ ዝበልኩኻ ቃል እውን ዘኪርካያ ክትከውን ተስፋ እገብር። ኪድ፣ ኣይዘከርክዋን። እንታይ እያ ትብል ነይራ? ሓተተ ኩራራ። ብመልክዕን ጽባቕን ከተማ ዝግደስ፣ እቲ ኣብ ከተማ ዝዓበየን ካብ ከተማ ዝመጸን እዩ ኢለካ ነይረ። ባእ፣ እሞ እንታይ ማለትካ እዩ ሕጂ? ተጋደልቲ ደቂ ከተማ የለውን ዲኻ ትብል ዘለኻ? ሓተተ ኩራራ ተገሪሙ። ኣይበልኩን፣ ግን ህዋ፣ ኣታ ተኾንካ እታ ወዲ ረዛን ዓርከይ፣ ያ ሕማቕ ኣይትሕሰብ ያኽ። ኔው በሎ ሕማቕ ፋል ከይኮና ንኣስመራ ጻዕዳ ያኸ። ኣስመራ ዳግም ተሓዲሳ ሰብ ከም ተዛርብን ከም ቀደማ ከም ተሐብነና ጥራይ እመን። በሎ ኩራራ ድምጹ ዓው ኣቢሉ። ኖ፣ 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 ኩራራ ዓርከይ፣ ኣነ እኮ ተሰኪፈ ወይ ተጠራጢረ ኣይኮንኩን። ግን ምሽ ኣለካ፣ እዚ ከተማን ገጠርን ምምዕርራይ፣ ሃብታምን ድኻን ምድልዳል ብምባል ዝደጋግምዋ ዘለዉ ቃላትሲ ሽወያ የሰክፈኒ ኣሎ ያኽ። በሎ። ህዋ፣ እንታይ ዘሰክፍ ኣሎ? ንኹሉ ብማዕረ ምምዕባልን ምዕባይንስ ብሉጽ ሓሳብ እንድዩ። ኦ፣ ግን ንሓጺርን ንነዊሕን ንጻዕዳን ንጸሊምን ሓደ ዓይነት ቁመትን ሓደ ዓይነት ሕብርን ክትህቦምሲ ቁሩብ ከጸግም እዩ ኩራራ ዓርከይ። ኣታ ከመይ ገይሩ እዩ ዘጸግም? ነዊሕ ካብ ሓጺር ስለ ዝበልጽ ንሓጸርቲ ትኣሊ። ጻዕዳ ካብ ጸሊም ስለ ዝምረጽ ከኣ ንጸሊም ተጥፍእ። ሽዑ ሕሩያት ነዋሕትን ጸዓዱን ሒዝካ ትተርፍ ማለት እዩ። በለ ኩራራ ቅልጥፍ ኢሉ። ኣታ ኩራራ ዓርከይ፣ ከምኡ ተገይሮም ደኣ እሞ ንስኻ እውን ክትጠፍእ ኢኻ ማለት እኮ እዩ። በሎ ወዲ ረዛን እናሰሓቐ። ጸገም የለን ወዲ ረዛን ዓርከይ፣ ንጽባቐ ኣስመራ መስዋእቲ ክኸፍል እየ። ንስኻ ጥራይ ኣብ ክንዲ ነዊሕ ሓጺር፣ ኣብ ክንዲ ጻዕዳ ኸኣ ጸሊም ከይመርጹ ፍራሕ። ምስ ጸለምቲ ክትጠፍእ ኢኻ ኢልካ ንወዲ ረዛን ዓርከይ። በለ ኩራራ እናሰሓቐ። ችድ ዋ፣ ዘይከውን እባ ኢኻ ትዛረብ። ከተማን ሃብትን ገዲፎምሲ ገጠርን ድኽነትን ክመርጹ? ዘይሕሰብ እዩ። በሎ ወዲ ረዛን እውን ፍሽኽ ኢሉ። ሓቅኻ፣ ከምኡስ ኣይገብሩን እዮም። ሻዕብያ ሰካሓት እንድዮም። ንድኻ ከም ዓረብያ፣ ንሃብታም ከም ፈረስ ኣተሓሒዞም ያላ ሰሓብዎም ክብልዎም እዮም ነዞም ዳህራናት። ሃብታማት ንድኻታት ሓንጊሮም ከም ልቦም ከም ዝጎዩ እንተገይሮም ከኣ፣ ነቲ ኣብ ከተማታት ካብ ዝነብሩ ሃብታማት ብቐረጽ ዝርከብ ገንዘብ ኣኪቦም ንመማዕበሊ ገጠራት ክጥቀሙሉ እዮም ማለት እዩ። ከምዚ ተገይሮም ከኣ ኤርትራ ኣብ ዝሓጸረ ግዜ ሲንጋፑር ከም ትመስል ጥርጥር የለን ወዲ ረዛን ዓርከይ። በለ ኩራራ። ኦ፣ ምስቲ ህንጻ ኸኣ ማዕረ ማዕሪኡ ኣግራብ ብምትካል ኤርትራ ብእጽዋት ዝተሸፈነት ገነት ከም ትመስል ክገብርዎ እዮም። ምኽንያቱ ገረብ ምትካል ድሮ ተጀሚሩ ስለ ዘሎ፣ ኣብ ኣስመራ ኸኣ 600,000 ነባሪ እንተልዩ፣ ነፍሲ ወከፍ ሰብ ብሽሙ ሓንቲ ገረብ ኣብ ወሰናስን ጽርግያ ወይ ከኣ ኣብ ከባቢ ኣስመራ ክተክል ክግደድ ኣለዎ። በለ ወዲ ረዛን ብግድኡ። ኤ፣ እዛ ግዴታ ዝበልካያ ቃል ሰሓባ ወዲ ረዛን ዓርከይ። ካብ ግዴታን ጸቕጥን ክንወጽእ ኢሎም እንድዮም ጀጋኑ ወለድናን ኣሕዋትናን ሓሊፎም። ድሕሪ ደጊም ንኤርትራዊ ብሓይሉ ኣገዲዱ ዝእዝዞ ዝኾነ ይኹን ሓይሊ ኣብዚ ሃገርና ክመጽእ የብሉን። በሎ ኩራራ ዕትብ ኢሉ። ህዋ፣ ኣታ ኩራራ ዓርከይ፣ በላ ኣኽለካ ኣይትህረና። እምቧ፣ ኣስመራ ጻዕዳ ብፍሎራ ማለት ብዕሙር ኣግራብ ክትክበብ እኳ ተራእየኒ። እምቧ፣ ብፍላይ ኣብ ወሰን ወሰን ጽርግያ ግድን ኣግራብ ክትከል ኣሎ። ገረብ ዘይብላ ጽርግያ ዋላ 10 ሜትሮ ትኹን ክትህነጽ የብላ። ኣታ ኸይደ በል ፈተናይ ቀሪባ ኣላ። በሎ ወዲ ረዛን ናብ ጣባ ገጹ እናማዕደወ። ህዋ፣ ጽናሕ እባ ኣብዚ ጋርደን ሆቴል ሽውያ ቢላርዶ ክንጻወት። በሎ ኩራራ። ኖ፣ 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 ኖ። ቢልያርዶ ክንጻወት ተጀሚርና ሰዓት ክኣኽለኒ ኩራራ ዓርከይ። ንኺዳ። በሎ ወዲ ረዛን ንኹራራ ብኽዳኑ እናሰሓበ። ሕራይ በል ኪድ ወዲ ረዛን ዓርከይ። ብምባል ንድሕሪት ተመልሰ ኩራራ። ህዋ፣ ናበይ ደኣልካ ትምለስ ደኣ? ክሳዕ ኪዳነ ምሕረት እባ ምሳይ ንዓናይ። ኖ፣ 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 ኖ። ሕጂ ናብ እንዳ በጠበጥ ኣይከይድን እየ። እዘን ተረፍ ደሞዘይ ነደይ ክህባ ንገዛና ኸይደ ወዲ ረዛን ዓርከይ። ቻው ዳሕራዊ የራኽበና ጥራይ። በሎ ኩራራ ኢዱ ንሰላምታ እናዘርግሐ። ኮይሶም በል ቻው ኩራራ ዓርከይ። ኣታ መረቐኒ ኸኣ እባ። በሎ ወዲ ረዛን ካብ ኩራራ ቅድሚ ምፍላዩ። ሓደ ዱካን ወይ ሓንቲ በጣሕ የግዝምካ ወዲ ረዛን ዓርከይ። ምስ በሎ እናስሓቐ ኸኣ፣ ችድ፣ ኣታ ተኾንካታ። ባ፣ ብንብረት ዶ መረቐኒ ኢለከ? በሎ ወዲ ረዛን እውን ቅልጥፍ ኢሉ። ህዋ፣ ብምንታይ ደኣ ክምርቐካ ደሊኻ እሞ? ትብጻሕኻ ይበሉኻ ከይብለካ ላዝም ክብሉኻ እዮም። ስለዚ ርብሕ ዝበለ ገዝሚ ንኽህቡኻ ጥራይ ክምርቐካ ዘለኒ። ክላእ፣ ኣነስ ከምቲ ወግዑ ጓልኩም ሃቡና ክብሉ ወለድኻ ስደዳ ይበሉኻ ኢልካ ትምርቐኒ መሰለኒ እምበር። በቃ በል ምርቓኻ ይትረፈኒ። ቻው ቻው ጥራይ። ባዕ። ኢልዎ ተበገሰ ወዲ ረዛን። እውይ! ኣታ ወዲ ረዛን ዓርከይ፣ ከምኡ ኸኣ እባ ኣሎ እዩ። እሞ ንጋይምን ምሕረትን ደኣ ሕጂ ካበይ ከነምጽኣሎም ኢና? እውይ ሞሲባ! ኢሉ ኩራራ ርእሱ ምስ ደፍአ፣ ወዲ ረዛን ከይመለሰሉ ኣብ ሕቖ ጥራይ ጠብ ኣቢልዎ ከደ። ትርግታ ልባ ጽቡቕ ኣሎ፣ ደሓን እያ። ምንም ጸገም የብላን፣ ሕጂ ክትበራበር ኣይትሻቐል። በለቶ እታ ኣብ ኣፍ ልቢ ምሕረት ስቴተስኮፕ ኣልጊባ ክትሰምዕ ዝጸንሐት ነርስ ንጋይም ወልዱ። ሕራይ ዶክተር፣ የቐንየለይ። ምስ በላ ኸኣ ፍሽኽ ኢላቶ ኸደት ነርስ። እውይ፣ ኣታ ጋይም ሓወይ፣ ኣበየ ዘለኹ? ብምባል ድሕሪ ቁሩብ ደቓይቕ ብስንባደ ተንሰት ምሕረት ኣረጋይ። ኣብ እንዳ ሓኪም ኢኺ ዘለኺ፣ ኣዮኺ ምሕረት ሓብተይ። በላ ጋይም ወልዱ ካብ ዓራት ከይትወርድ ብምናታ፣ ማለት ኣብ መንጎ መንኩብን ኩርናዕን ዘሎ ክፋል ኢዳ ዓትዒቱ እናጸቐጠ። ዋይ፣ ኣብ ሕክምና? እንታይ ኮይነ ደኣ ናብ ሕክምና ኣትየ? ንስኻ ኸ እንታይ ክትገብር ደኣ ደድሕረይ መጺኻ? ፈሊጥካ ዲኻ? በለቶ ከይተፈለጣ። እንታይ እየ ዝፈልጥ? ልበይ ከም ዝጠልመኒ። ኣብ ኣፋ ዝመጽኣ መለሰት ምሕረት ብስንባደ። እምቧዕ! ልብኺ ከም ዝጠልመኪ ደኣ ከመይ ገይረ ክፈልጥ? ግን እቱ ፈለማ ዝተራኸብናሉስ ኣብ ገዛና ዶ ልብኺ ኣጥፊእኺ ወዲቕኪ ነበርክን? እዋይ ብሓቅኻ ወዲቐ ነረ ጋይም ሓወይ። ሽኮር ሒዝኪ ደኣ ናበይ ክትኸዲ ነርኪ? ሓተታ ጋይም ወልዱ ዓይኒ ዓይና እናጠመተ። ኣብዚ እንዳ ኣውቶቡስ ኮፍ ኢላ ትሽቅጥ ሓንቲ ፈለማ ናብ ኣስመራ ክመጽእ ከለኹ ገዛ እንዳ ኣስመረት ሓፍተይ ስለ ዝሓበረትኒ ዝተላለኽዋ ሰበይቲ ነራስ ንዓ ክበጽሕ ኢለ ይኸይድ ነረ። ዋይ፣ እቲ ሽኮረይ ከ ደኣ ኣበይ ኣሎ? በለቶ ምሕረት ከባቢኣ እናጠመተት። እምቧዕ! ሽኮርኪ ደኣ ሰንቢድኪ ምስ ወደቕኪ ንኣኺ ተቐቢለኪ። ንሱ ግን ኣብ ምድሪ ፈሲሱ ምስ ሓመድ ተሓዊሱ እንድዩ መን ክሓፍሶ? ምስ በላ። ዋይ፣ እምበኣር ኣፍሲሰዮ። ንስኻኸ በየን ጌርካ ደኣ መጺኻ? ብኸመይ ከ ንዓይ ረኺብካኒ ደኣ? በለቶ። ኣጋጣሚ ሎሚ ንግሆ ካብ ዓዲ ዃላ ምስታ ቀዳመይቲ ኣውቶቡስ ተበጊሸ ኣብዚ እንዳ ኣውቶቡስ ምስ በጻሕኹስ፣ ኣውቶቡስ ኣንጎሎ ጥውይ ክትብል እንከላ፣ ደው ኢልኪ ክተሕልፍያ ርእየክስ፣ ካብ ኣውቶቡስ ወሪደ ብጉያ ደድሕሬኺ መጽየ ጸዊዐኪ። በላ። ዋይ፣ ኣጋጣሚ ንእግረ መንገድኻ ኢኻ ርኢኻኒ እሞ። እወ፣ እንታይ ደኣ? ዋእ፣ እንድዒ፣ ኣነስ ብሃንደበት ምስ ረኣኹኻስ ስቕ ኢለ ሰንቢደ። እንታይ ዘሰንብድ ኣሎኪ? ሃብተ ንግሆ ብዓዲ ዃላ ረኺቡኒ ነሩስ፣ ምሕረት ከመይ ኣላ ምስ በልክዎ፣ ትማሊ ናብ ኣስመራ ደይባ ኣላ ኢሉ ነጊሩኒ ነሩ እዩ። ኣብ መገዲ ረኽበኪ ኢለ ደኣ ኣይሓሰብኩን እምበር፣ ኣብዚ ከም ዘለኽስ ኣቐዲመ ፈሊጠ ነረ። እሞ ቅድሚ ንዓሰብ ናብ ቦታይ ምምላሰይሲ፣ ናብ እንዳ ኣስመረት ከይደ ንምሕረት ርእያ ክሓልፍ ኢለ እናሓሰብኩ እየ እውን ካብ ዓዲ ዃላ መጽየ። በላ። ዋይ፣ ግርም እሞ፣ ኣብ እንዳ ኣስመረት ሓፍተይ ውራይ ስለ ዘሎስ፣ ንዓናይ በል ምሳና ወዓል ጋይም ሓወይ። ብምባል ብድድ በለት ምሕረት።